ፕሮግራም። ኣነ ሎማዓንቲ ፕሮግራምና ኢቢኤስ ለህዝቢ ለቆጥዐ ሓደ ዝኾነ ክሕደት ፈፂሞም እኒአው። እዚ እንታይ እዩ? ብሓደ ኮይና ንሪኦ ክኾን። ኣብኡ ድማ ኣብ ንፈልጣ ስእሊ ሓፍትና ንግስቲ ሓየሎም ዝኾነ ደስ በሃሊ ነገር ገይራትላ እኒኣ። እንታይ እዩ እዚ? ብሓደ ኮይና ንሪኦ ክኾን። ምሳና ፅንሑ። ሰላም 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 ሰላም፣ ጥዕና ድያ መኒኹም? ንፈተኩም ብጣዕሚ ነኽብረኩም ቤተሰብና ታሎጂ። ኣብ መኒኹም ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና እየ። ንስኻትኩም ደሕና ምዃንኩም ተስፋ ይገብር። ሎማዓንቲ ሓሪፍ ሓሪፍ ድርሰት ሒዘ መፂአ እኒአኹም። ቻናል ሓድሽ ኹም ንመጀመርያ ግዜ ምትርና ንኹም ደቂ ዓበይቲ እስቲ ላይክ፣ ሼር፣ ሰብስክራይብ ጌርና ፕሮግራምና ብሳቅ እንጅምርና። ፕሮግራምና ሸር፣ ሳብስክራይብ፣ ፎሎ፣ ላይክ እንዳገበርኩም ሰሓቅ ክንጅምርና። ደቂ ኣንስትዮ ብዓይኒ ደብረፅዮን እስክንድር። ሽሞ ክቡር ዶክተር ደብረፅዮን ቃለ ምሕተትና ፍቓደኛ ኮይኖም ስለ ዝተረኸቡ ኣዝየ የመስግን። ጥያቄ እንታይ እዩ? ደቂ ኣንስትዮስ ልምንታይ እየን ኣብ ቆፀሮ ግዜ ኣብ ሰዓተን ዘይመፃ? ልምንታይ እየን ዝድንጉያ? ዋዕ፣ ድሕሪት እኮ እየን ተፈጢረን። ኣዳም እኮ እዩ እቲ ናይ መጀመርታ ፍጥረት። ኣዳም መፅዩ ናብታ ዓለም። ድሕሪኡ ካብ ጎኒ ኣዳም እያ ሄዋን ወፅያ። ስለዚ ብዚኣ እየን ክድንጉያ ዝኽእላ። ብዚኣ እያ። ካልእ መደንጎይቲ የብለን። ድሕሪት ስለ ዝተፈጠራ ድሕሪት ኣብ ኩላ ድሕሪት እየን ዝመፃ ኢልካ። ካልኣይ ጥያቄ፣ ኣጓላትሲ ብለይ ሜክኣፕ ኣይንቀሳቐሳይ፣ እናስ ታይ እዩ ፀገሙ? ዋዕ፣ እዚኣ ኮንፊ የብለን። ኮንፊ የላን። ኮንፊደንስ ዜሮ። ቅድሚ ቁርስን ድሕሪ ቁርስን እኮ ክልተ እኮ ኢኻ ትርኢ፣ ክልተ ፍጡራት። ቅድሚ ቁርሲ ካልኢቲ፣ ድሕሪ ቁርሲ ካልኢቲ። ኣቦይ እስኪ እኮ ወቅዖ ማይ እንዳወቅዐ እኮ ኣይወፃን፣ ኣይወፃን እኮ። ክብለላ እየን እያ። ይብለላ፣ ኣይናተን ኮንታ መልክዕ ንሪኣ ኩለና። ሜክኣፕ እኮ እያ። ቅድም ክብል ኣብ ካፌ ከይድካ ፀጉሪ ዝንቢ ኢኻ ትበልዕ። ሕዚ ኣይላሽ ፅፍሪ ኢኻ ትበልዕ። ጉድ እያ ተገንያ ዘላ። እሺ እሞ ሳልሳይ ጥያቄ እንታይ እዩ? በቃ ሰብስ ሓዳር ክገብር ይኽእል እዩ። በቃ ወርቂ ዋላ ገዚእናለን ናብ ውሽጢ ዓዲ ናብ ወፃኢ ኢና ንደሊ ኢላ ዋላ ኣብ ወርቂ ትኹረተን ገይረን እኒኣስ እንታይ እዩ ፀገሙ? ዋዕ፣ እታ ወርቂ ትምልከት ከባድ እያ። ደቂ ተባዕትዮ ትግራይ ርእሶም ኣድንዮም እዮም ዘለዉ። ዝኽርከ ብዝኽርከ። ዋዕ፣ ብስሩ ነፃነት እውን ይስእን ዘሎ። ስለዚ እዚኣ እታ ወርቂ ናይ ደገ ክትኸውን እንተኮይና፣ እታ መርዓት እውን ናይ ደገ ክትኸውን ኣለዋ። እምበር ውሽጢ ዓዲ ኮይንካ ናይ ማዕዶ ወርቂ ምምዕዳይ እንታይ ምፀው? እንታይ ምፀው እዚ? ከምኣ ትበሃል ነገር የለን። ብመሰረቱ እውን እንተሪእና፣ ደቂ ኣንስትዮ ካብ ክሳደን ንላዕሊ እያ ዘላ እታ ወፃኢ። ስለዚ ስለዚ ክሳድ ዘይብላ ምምፃእ እያ። ኣረ እስክንድር፣ ኣረ እስክንድር፣ ባይዘወይ ግን ሓቂ እዩ። ኮንፊ የለይ ማለት ሜክኣፕ ትገብር ኣለኹም ኮንፊ ስለሊ የለይ። ሓቂ እዩ እስክንድር፣ ሓቂ ተናጊሩ። ደብረፅዮን ሓቂ እዩ ዝነገሩ። ናብዛ ዛና ወርቂ ጉዳይ ኢለ ሓቂ እዩ። ውሽጢ ዓድና ወርቂ ናፃ ወርቂ ምግባር ኣድላይ ይኾን። ብዛዕባ እዚ ትብልዎ ታሊኩም ኮመንት ፃሓፍ ኢኹም ደቂ ዓበይቲ። ደቂ ዓበይቲ ሕዚ ድማ እነና ሓንቲ ዓባይ ሰበይቲ እስቲ ንርኢ እንታይ ምንከር ኣሎ። ደቂ ዓበይቲ ባዕለን ለኣረጋ ልመስላ እምበይ ትወነን ማለት ተሓቦን የኣረገ ገና ወጣት እዩ እኒኦ። ነዋ እዚ ሓቦ ዝተሰርሓሉ ማለት እዩ። ደቂ ዓበይቲ ፈታ ዘና ማል ኣድላይ እዩ። ሓደ ሓደ ሻዕ ምጭናቕ የድሊ። መዓልቲ ትሞት ናጋር መትለ ይፈለጥኻ ምጭናቕ የድሊ ማለት ዘና ማል ኣድላይ እዩ። ቤቢ ዋይ ቆይ ኮዶ ዝና። ሞዝ ለነጽልን። ኣብዚ ከይደ። ንስኻ ትፍለ ኢኻ ብሮ። ንስኻ ሌጀንድ ኢኻ። ፍልይ ዘለኻ ሌጀንድ ኢኻ ንስኻ ማለት እዩ። ኧረ በስመ ኣብ። ብጣዕሚ ትገርም ኢኻ። እዛ ትረንድ እዚኣ፣ ሕዚ ድማ እዛ ቪድዮ እዚኣ ትረንድ ዝኾነት ጨዋታ እኒኣ። ሆትስፖት እያጠፋች ስታስቸግረኝ። Y'all watch for the devil. It's a Rolls Royce and it come with umbrellas. 2018 in that Porsche Carrera. Go your pouch. Racks in the ብዛ ትረንድ እዚኣ እንደ ነገር እዩ ተሰሪሑ ደቂ ዓበይቲ። ደርጊ ስንኺ፣ ደርጊ ስንኺ፣ ጸዳለ ሰማይ፣ ጸዳለ ሰማይ፣ ከይትሰዓሪ፣ ከይትሰዓሪ፣ ብዓይኒ ኣባይ ሕዛእተይ ኢኺ፣ ዋይ፣ ዋይ፣ ባዕለይ ዘርዓ፣ ሕዛእተይ ኣባይ፣ ከይትሰዓሪ፣ ጸዳለ ሰናይ፣ ደርጊ ስንኺ፣ ደርጊ ስንኺ። ደርጊ መዓንጣኻ እኮ ቸጊርና ዝሓወይ። እንታይ ኢሉ ኾን ደቂ ዓበይቲ? ኧረ በስመ ኣብ። በኣሲ ወዲ ሃፍታም versus ወዲ ድኻ። Thank you so much. ሰለስተ ሞባይል በጽሐናኒ። ሰዓት ስለ ልዛር። Don't touch me. ንባዕለይ ገዚአያ። ድኻ። ድኻ። Of course ወ ድኻ። ኣታ ኣንጫሎ በልዓት ኣንቲን። ኒኻ ቪትስ ዓመት ሙሉእ ዝሰርሐት V8። ኣይ፣ ኣታ ኒኻ ጦርሽ ወዲ ዓኸር። ፍሬንች ተናጊርካ። ፍሬንች ትኽእል? ኣይ፣ ፍሬንች ኾነ ይጸርፍካ ኣለኹ። ምግቢ እኮ እዩ ልብላዕ። ብምግቢ ትጸርፈኒ? እወ። ኒኻ ላዛኛ፣ ፒዛ። ንስኻ እኮ ስጋ ይኾንካ ኒኻ ቋንጣ። ኣይ፣ ወዲ ሃፍታም። ጸርፊ መስልካ ርሽት ኣለኻ? ፋስ ኢለ ጻዕ ከይብለካ ከምዛ ድድዕ ልመልኣት ሂብና። ኣየ። እወ። ሄሎ ዳዲ፣ ተረፍ ከይትቦዝ፣ ተረፍ ዝበልዕ ቆልዓ ዳዲ ሪፉኒ ፈርቂ ንዓይ። እዩ። ምን ይመርመር ጸሪፉኒ። ወይ ዳዲ? Don't touch me, don't touch me. ይቅርታ፣ ይቅርታ። ምስለ ዋምዘ ምጉናጽ ኣድላይ ይኾን ደቂ ዓበይቲ። ብጣዕሚ ልፎቴካ፣ ለኽብረካ፣ ንዓኻ ኩሉ ጽቡቕ ልምነየልካ ዓርኪ ምግናይ ቀሊል ክኾን ይኽእል እዩ። ንስኻ ልዕሊኡ ኾንካ ክትግነ ልምነ ዓርኪ ምግናይ ግን እቲ ልኸበደ ነገር እዩ። ዋላ ሽሕ ይፍተይካ፣ የኽብርካ፣ ሽሕ ጽቡቕ ነገር ይመነየልካ፣ ማንም ሰብ ልዕሊኡ ክትኾን ግን ኣይምነን። ከምኡ ዓይነት ዓርኪ ተሃልዩኩም ግን ዕድለኛ ኢኹም ጋይስ። ብጣዕሚ ማለት እዩ፣ ብጣዕሚ። ኣነ ኣለኩም ሲ ማለት እዩ። ኣቱም ሓፀርቲ ኣወዳት፣ መን ግድን ኢልኩም እዩ ዓቕምኹም ዘይትላኸፉ? ነነጢርኩም፣ ነነጢርኩም ሲ ላፍቲ ነዋሕታ ጓላት። ድሓር ምስ ለኸፍኩምወን ምፅእ ኢለን ከዋጋዕኩም ተለዎ ከምዚ ኢልኩም ትብልዎ። መን ግድን ኢልኩም? ሼም፣ ሼም፣ ከምዚ ኢልካ ክተዋግዕ ወዲ። ቢግ ሼም ማርያምን። እና ፕሊዝ ካባኹም ዝሓፅራ እኒኦ ሓቀይ እሱ ለኣቶም ዝኸፍዎ። ዋ፣ እኒኦም ምራጫት። ሓፀርቲ ለኣኹም እዩ፣ ካብ ቁመትኩም ታሕቲ ዝኾና ጓላት ተላኹ። ታውቃላችሁ፣ እኛ ተጋሩ ጀግንነታችንን ለማንም ማስረዳት አይጠበቅብንም። ምክንያቱም ከኛ በላይ እነሱ ጠንቅቀው ያውቁታል። ሓመድ ይብላዕ። እ? መን ኾራዕ ኢለካ? ኩንታል ሽግር ሒዝካ ዶ ትኾርዕ ኢኻ? እ? ሱኽ በል ተተባሃልካ ሱኽ በል። ሱኽ በል። ዋ፣ ከይተዕብደና ሱኽ በል። ዋ፣ ኣረ ብዙሕ ሓሚምና ጨጎራና ተቃጺልና ማለት። ሕዚ ለለ ታውቃላችሁ፣ ደብረጽዮን ጌታቸው ረዳ ግዛዕ ነው። ኧረ በስመ ኣብ። ጨጎራ ዝኾኑ ፍጥረታት። ተቐንኖ ኣላ ድዩ? ደቂ ዓበይቲ፣ እ? ግን ኮካ ትሰቲ ጥብሲ ምስ ኮካ ሓሪፍ እንድዩ። ተቐንኖ ድዩ? ሕርር በል ደቂ ዓበይቲ። ቢ። ቢቦል። በዋል። ታይ ቢቦልታ? ቢ፣ በኒ፣ ቦርሳ። ጥቕም ዝበለ ነገር ተናገር፣ ራኻ ልጠቅም። እሺ። ሲ። ሲካት። ሕሜት። እታ። ታይ ካታ? ሲ፣ ሲኖትራክ። ኣታ ጥቕም ለለ ተናገር፣ ተው። ዋይ። ዲ። ዲዶግ። ዲዶግ ድካ ግዛዕ ወደ። ኣታ ሕደግና ባ። ዲ ዳይመንድ ይባል። ኣታ እዚ ክትመሃር ድየ 3000 ቅርሺ ኮጭ ኣቢለ ለምህረካ ኣለኹ። ኣዝኒ ኣደይ ትሙት ሓሪፍ እየ ወዲ ከተማ። በለባ እሺ በለባ፣ በለባ እሺ በሊ፣ እሺ በሊ ትጎባጎቢ። በለባ እሺ በለባ፣ በለባ እሺ በለባ፣ እሺ። እሺ በልና እሞ ቲክቶክ ሕደግ እየ ተባሂሉ። እርዳታ ይወሃብ ኣሎ። ነረስያ ነቀፋፊ ነረስያ። ዋይ፣ ሓሪፍ ስለ ነረስያ። ሓሪፍ ናይ ዳና ሓንቲ። ዋይ። ኣሽዒትካ ኣታ፣ እንታይ ትገብር ኣለኹም ኣብዚ? እ? እንታይ ትገብር ኣለኹም? ዋ፣ ተሰጢሕና እኒና ሲና። ሰብ እርዳታ እናተቐበለስ? ስጋ ማዘር። ኣታ ኸዱ ተወራርኩም። ዋይ። ተቐበሉ ኸዱ። ዋ። ይስማዕኸን ዲኸን? እንታይ ድዩ? ሰብ ረድኤት እናተቐበለስ ኣብዚ ዕንክሊል። ሃገር ነይሩ ዳእቶ። ዋ፣ እንታይ ምንታይ ጎይ ኣለዉ? ናይ ብሓቂ ግዲ ይወሃብሉ። ወሎ ሳክት ወሎ። What doing, bro? Who is? ዓውዲ ዓርከይ፣ ዓውትወኒ። No, no. ዓውዲ ዓርከይ፣ ዘይኑ እኮ እየ፣ ዘይኑ። ዋዕታ ክልተ ወርሒ ክትርስዐኒ፣ ዘይኑ እኮ እየ። ዘይኑ ዓርክኻ፣ ንቐደም። ዘይኑ። You, ኪኮንግ ፊልሚ ኣክተር። Yes. ኪኮንግ ፊልሚ ኣክተር፣ እ? ኣይ፣ ኣይ። ካስት ገይሮም እዮም፣ ጎበዝ። ጉድ ጉድ ኣክተር። ኣንቺ ዓርኪ ብሓደ ራታ ማእሪና ቦምቦሊኖ ጀላቲ እንደ ነገር ጉዕልብና ኮይና። Who is ራታመ bro? I don't know bro, I'm sorry. ኣነ ናብዚ ዝመጻኹ ኒውዮርክ ክኸብር እየ። ኢትዮጵያ ውስጥ ምግብ አልበላም ብዬ እንደተገረፍኩኝ ትዝ ሲለኝ። ባይ ዘ ወይ ሓደ ዛ ነገር ብጣዕሚ ትገርመኒ። ሓደ ሓደ ግዜ ድራር ኣይበልዕ ተለኻ ንቁርስኻ ኮነካ እዩ። ሓደ ሓደ ለ ኣይበልዕ ተለኻ ትልጥለጥ። ኣነ ኣብ መንገዲ በይነይ ላስሓቕኩ ተግኒኹምኒ፣ ዓቢዱ ድዩ እንታይ ኮይኑ ግዛዕ ገለ ኣይትበሉ፣ ኣይምልከተኩም እዩ። ኣነ ሰብ ልነገረኒ ቀልዲ ኣስታዊሰ ዘኪረ እየ ዝስሕቕ ኣለኹ እምበይ ዓቢደ ግዛዕ ገለ ይኹንኩን። ለዛ ንስኹም ኢኹም ዕቡዳት፣ እንድሕር ሰብ ልነገረኩም ቀልዲ ኣስታዊስኩም ዘይትስሕቑ ንስኹም ኢኹም ዕቡዳት። I guess ዝበዝሕ ሰብ ለስ የጋጥሞ እያ። ሰብ ልነገረካ መንገዲ፣ ሰብ ልነገረካ ቀልዲ ኣስታዊስካሲ ኣብ መንገዲ ግዛዕ ገለ ሰሓቕ ይመፀካ። እናስ ዓቢዱ ድዩ ግዛዕ ገለ? No! ካብ ለሎ ፎሎ ወዲእኹም እዚኣ ሓድሽ ኣካውንት። ሓቂ እዩ። ኣብ መዳመ ደቂ ዓበይቲ ላብዚ ናይ ኢቢኤስ ጉዳይ ንኣቲ ኣለና። ብጣዕሚ መነጋገሪ ጉዳይ ቪድዮ እኒኦ ዝኾነ ብሓደ ኮይና ንርኢ። ያለፈ ጉዱን ለመሸፈን ሲል አሁን ደግሞ ሌላ የባሰ ችግር ይዞ መጥቷል። እንዴት እንዳልታያችሁ አላውቅም። ብዙዎቻችሁ አምናችኋል፣ ግን እኔ ምንም እኔ ላምን አልቻልኩም። እና ቪዲዮውን እስኪ አይተን እንመለሳለን። እዚህ ጋር እንድትሰሙት የምፈልገው ኦልሬዲ እዚህ ላይ ቀስቱ ቆሟል። እሷ ግን አ የሚል ድምፅ አሰምታለች። እዛኛው ላይ ግን አ ብላ ቀስቱ ሁለቴ ወደ ኋላ ይመለስና ቃ ቃ የሚል ድምፅ አለ። እስቲ በደንብ ትኩረት አድርጋችሁ ስሙ። አንድ፣ ሁለት፣ ሶስት። ሴትዮዋ አ ካለች በኋላ ምንም የቀስቱ ድምፅ የለም። የመጀመሪያው ቪዲዮ ላይ፣ እዚህኛው ላይ ግን ሁለቴ ጠቅ ጠቅ የሚል ድምፅ አለ። ስለዚህ አሁንም ድጋሚ ድራማ ነው የተሰራው ማለት ነው። አንድ ጥፋት ካጠፋ ያንን ጥፋት ለመሸፈን መሞከር ሳይሆን አጥፍቻለሁ ብለህ መናገር ነው ያለው። ገብቶሃል አይደለ? እኔ አላሳመነኝም። ምክንያቱም ሳውንድ ከት ሊደረግ አይችልም። ወይ ዋየርለስ ማይክሮፎን ነው የምትጠቀሙት። ዋየርለስ ማይክሮፎን ደግሞ ከሆነ ሳውንዱ አንድ ላይ ከቪዲዮ ጋር ነው ያለው። ኦኬ፣ ሳውንዱ በሌላ ነው የሚቀዳው። ኦኬ፣ ሲንክ ታደርጉታላችሁ አይደለ? ሳውንዱ። ስለዚህ ሳውንዱ ብቻ ከት ሊሆን አይችልም። እዛ መሀል ላይ ወጥ ነው ሳውንዱ፣ ቪዲዮ ወጥ ነው። ቪዲዮንም ሳውንዱንም እኩል ነው ከት የምታደርጉት። የፈለጉትን ማድረግ መብታቸው፣ ግን ከእንደዚህ አይነት ትልቅ ድርጅት እንደዚህ አይነት ነገር አይጠበቅም። ይሄ 10,000 ብር አሳይታ 1,000 ብር ሰጥተህ 9,000 ብሩ እንደመውሰድ ነው። ኣንቲ ብኣኹም ኢና ደቂ ዓበይቲ፣ እንታይ እዮም ገይሮም? እዚ ጨዋታ ነይሩ እና ኣብ ካሊእ በፂሑ ነይሩ። ኣብ ዕብይ ዝበለ ሽልማት በፂሑ ነይሩ። ካብኡ ሶም እንታይ እዮም ገይሮሞ? ናብ ናይ ጁስ መጥሐኒ እዮም፣ ናይ ጁስ ዛጭማቕ መጥሐኒ እዮም ኣብዚ በፂሑ እዮም ኢሎምና። ብጣዕሚ ብዙሕ ሰብ እዩ እናተነጋገረሉ ግና ብጣዕሚ ብዙሕ ሰብ ልምንታይ ከምዚ ይገብሩ? እዚ ዓብዪ ድርጅት ልምንታይ ል10 ል20 ሺሕ ኢሎም ከምዚ ዓይነት ዝወረደ ስራሕ ይሰርሕ እናበሉ እናተነጋገረሉ ግና ኢና። ብዛዕባ ትብልዎ ታሊኩም ኮመንት ሓሳብ ርእይቶኹም ኣቐምጡልና ኢኹም። ኣብ ድማ ላብና ሰብለ ጉዳይ እናእተለና። ኣብ ንፍለጥ ሰብለ ካሕሳይ፣ ሓፍትና ሰብለ ካሕሳይ ድምፃዊት ንግስቲ ሓየሎም ለለዮ ለለውማ ልብል ደርፊ ድሃም ደርፊ ትፍለጥና። ብዙሕ ሰብ ሰሪቓ ና ንግስቲ ሓየሎም ደርፊ ሰሪቓ ሰሪሓቶ ደርፊ እናበለ እናተነገር ነይሩ። ነገር ግን ኣፍቂዳ ብና ንግስቲ ሓየሎም ፈቓድ እያ ደርፊ ሰሪሓቶ። ሓፍትና ሰብለ ተኣያ ገይራ ንግስቲ ሓየሎም ኣብዚ ፎቶ ከም ትሪእዎ ኣለኹም ንግስቲ ሓየሎም ናብ ቡክ ኣካውንታ 150,000 ቅርሺ እያ ኣታዊ ገይራትላ። ለውዲ ኣመት መውዓሊ ዝኾን ድማ ዝተፈላለየ ለውዲ ኣመት መውዓሊ ዝኾን ነገራት ለሂባታ እዩ። እና ሰብለ ካሕሳይ ዝገበረቶ ነገር ብጣዕሚ ብዙሕ ሰብ ደስ ኢልዎ እዩ። ደስ በሃሊ ተግባር እዩ እናበሃልና ግና እንታይ እዮም ኢሎም ዝበዝሑ ሰባት ከምዚ ናይ ሓደ ኣርቲስት ደርፊ ንሰርሕ ተለና ካብ ዝለገለናዮ ገቢ ልኡለሲ ዝተወሰነ ክንወ ይግባእ እዮም እናተባሃለ ግናና ሰብለ ካሕሳይ፣ ሓፍትና ሰብለ ካሕሳይ 150,000 እና ንግስቲ ሓየሎም፣ ልክብርቲ ኣርቲስት ንግስቲ ሓየሎም እትያትላ እኒኣና። ብጣዕሚ ደስ በሃሊ ፅቡቅ እዩ። ብዙሕ ሰብ ፅቡቅ ተግባር እዩ እናበለ ግናና ፎቶ ትሪኦ ኣለኹም ብሓደ ኮይነን ዝተልዓሉ እዩና። ልበረታታዕ ነገር እዩ። ደስ በሃሊ ክበረታታዕ ዝግብኦ ጉዳይ እዩና። ኩልኹም ኣርቲስት ናይ ሰብ ደርፊ ደርፊ ኣለኹም ኣፍቂርኩም ካብለ ካብዚ ዝስራሕኩሞ ናዚ ንብረት በዓልና ዝኾነ ፈትዎ ባህሊ እየ። ኣነ ብወገነይ ያው ደቂ ዓበይትና ሎማዓንቲ ቪድዮና እዚ ይመስል ነይሩ። ኣነ ስሒቐ ጫወተ፣ ንስኻትኩም ስሒቕኩም ጫወትኩም ተስፋ ይገብር። ብቐጻሊ ቪድዮ ሽካም ገና ሰብስክራይብ ኣይትገብሩ ኣለኹም ደቂ ዓበይቲ ሰብስክራይብ ገይሩ ኢኹም። ቪድዮ ላይክ ገይሩ ኢኹም። ብቐጻሊ ቪድዮ ሽካም ገና I love you all. ቻው። I love you all. Ciao.